ሰላም ሰላም፣ ዮሃና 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 ንመላእ ህዝቢ ኤርትራ እየ ድብል ንቢንያም ኮላይ። ሎማዓንቲ ብሽም ቢንያም ሓንቲ ኮኾን ሰሪሐ ኣለኹ። ብፋንታ ከም ናይ ዓድና ክትኮነሉ ኢለ ቢንያም ኮኾን ክንብላ ኢና። እዚ ከዓ ረሲፕት ናታ እዩ። ነዚ ረሲፕት ትርእይዎ ነዚ ይመስል። ኣሰራርሓ ከዓ ከም ትርእይዎ ሕጂ ሽኮር ገብር ኣለኹ። ሰለስተ ጣሳ ሽኮር በዛ ብሓንቲ ጣሳ ኢና ንገብር ኩላ ግዜ። በታ ለጀመርናያ ሰለስተ ከዓ ፊኖ፣ ሰለስተ ጣሳ ፊኖ በታ ደዓቀናያ ኩላ ግዜ። እታ መዐቀኒት እዚኣ ትመስል። ብዝደለኽንኦ ጣሳ ማለት እዩ። ልክዕ ብኣ ግን ኩሉ ትውድኦ። ሕጂ ከዓ ሰለስተ ጣሳ ፊኖ ጌርና፣ ክልተ ጣሳ ሽኮር ጌርና፣ ነዚ ይመስል። ከም ትርእይዎ ዘለኹም በበይኑ ፈልየ ኣለኹ። ሕጂ ከዓ እዚኣ ከዓ እታ ፋንታ ማለት እዩ፣ ናይ ኣራንቺ ፋንታ እያ። በዚኣ ጌርክን ሓንቲ ጣሳ በታ መዐቀኒ ዝዓቀንክናላ ጣሳ ንስኻትክን ነቲ ሽኮር፣ ነቲ ዘይቲ፣ ነቲ መየድ፣ ነቲ ፊኖ ብኣ ልክዕ ትገብራ ማለት እዩ። ሓንቲ ጣሳ ከዓ ዘይቲ፣ ሓንቲ ጣሳ ፋንታ፣ ሓንቲ ጣሳ ዘይቲ። ከምዚኣ ትገብራ ዘለኹም እንዳገበርክን ምሳይ እንድሕር ተኸታቲልክን ልክዕ ከምኣ ክትኮነልክን እያ። ሕጂ እቲ ፊኖ ንነፍዮ ኣለና፣ እቲ ሓርጭ። ከምዚኣ ጌርና ኩላ ንነፍያ ብደንቢ። ኩሉ ብሓንሳእ ክገብረልኩም እየ፣ ግዜኹም ምእንታን ከይበልዓልኩም። ከምዚኣ ጌርክን ፊን ፊት ተብልኣ። ከምዚ ኣነ ዝገብራ ዘለኹ ጌርክን። ሕጂ ሽኮር እትየ ኣለኹ። እተን ሰለስተ እንቃቑሖ ከዓ ጻዕዱን ቀይሑን ማለት ብጭኡን ማለት እዩ። ብሓንሳእ ጌርክን፣ ከምዚኣ ጌርክን ማሽን ዘለኩም ማሽን፣ ብናይ ኢድ ሜክሰር ዘለኩም ከማን ናይ ኢድ ሜክሰር ብኩሉ እዩ ዝኸውን። ግድን ኣይኮነን ብማሽን ክኸውን። ከምዚኣ ዝወቃዕ ዘለኹ ጌርክን ተወቃዕ ማለት እዩ። ሕጂ ቫኒልያን ስኮር ትእትዋሉ ሓንቲ ፔክሽን ቫኒላ ሽኮር ምስ ኣእተኽናሉ ከዓ ምስኡ ሓንሳብ ይውቃዕ። ብደንቢ ምስ ተወቅዐ እቲ ፓክ ፑልቨር ኣብቲ ቤኪንግ ፓውደር ማለት እዩ፣ ኣብቲ ክስታይ ትእትዎ፣ ኣብቲ ሓርጭ። ጨው ከዓኒ ቁሩብተይ ንሽሙ በቃ ፕሬስ ሳልስ ማለት እዩ። ከምዛ ዝገብራ ዘለኹ ጌርክን ትእትዎ፣ እቲ ሓርጭ ሕውስ ሕውስ ተብልኦ ምእንታን ምስ ፓኪንግ ፓውደር ክሰማማዕ። ሕጂ ዘይቲ እትየ ኣለኹ፣ ሽኮር እንቃቑሖ ምስ ተወቅዐ ማለት እዩ። ዓፍ ዓፍ ምስ በለ ብደንቢ ተወቂዑ ምስ ረኣኽኖ ምስ ሓቐቐ እቲ ሽኮር ትእትዎ እዚ ዘይቲ። ዘይቲ ከዓ ሓንሳብ ክውቃዕ እዩ። ብደንቢ ምስኡ ክመሰማማዕ ምእንታን ድሓር እታ ፋንታ ትእትዋ፣ ከምዛ ዘእትዋ ዘለኹ ጌርክን። እዛ ፋንታ ከዓኒ ክትውቃዕ ቁሩብተይ። ሕጂ ኣብዚ ቀስ ጌርክን ትወቅዓ ምእንታን ንደገ ከይብለክን ከይቐጥን ስለ ዝኾነ። ሕጂ ነቲ ሓርጭ በብቁሩብተይ ክጅመር እየ ምእታው። ከም ትሪኦም ዘለኽን ጌርክን ትእትዎ። በብቁሩብተይ ጌርክን ማንካ እንዳገበርክን ከምዚኣ ትእትወን። ኣብ መጨረሽታ ኩሉ ብሓንሳብ ትእትዎ። ከምዚኣ ጌርክን ተንተረፍኻ ብደንቢ ትወቅዖ ማለት እዩ። ከምዛ ትሪኣ ዘለኹም ብደንቢ ትወቅዖ። ምስ ተወቅዖ ጸግዒ ጸግዒ ከይተርፍ ከምዚ ጌርክን ከዓ ብሓንሳብ ኣብ ጫፍ ኣብ ጫፍ ከይተርፍ ምእንታን ብሓንሳብ ኣብ ተብሎ ተሓውስኦ። ከምዚኣ ጌርክን ሓዋዊስክን ማዕረ ከም ዝኾነ ክትሪኦ ኢኽን። ሕጂ እታ ባክ ኦፍን ከዓኒ ኡምሉፍቲ ገይረ 15 ደቂቕ ስጋዕ 17 ከም ባክ ኦፍን ከም ማለት እዩ። እዚ ከዓ ከም ዝገብርኦ ማዕረ ምእንታን ክኾነልኩም በበይኑ ምእንታን ሓፍ ከይብል ክስንከት ከሎ። ሕጂ ባክን ክገብርኦ ከለኽን ከምዚኣ ጌርክን እታ ስታይ ብ50 ጥራይ ኣውዕያ ጸኒሐ ኣነ። ናተይ ብርትዕቲ ስለ ዝኾነት ከምኡ ዝገብራ፣ ንዓኽን ከዓ ከምታ ንሕምባሻ ትገብራ ማለት እዩ። ግን ነዛ ኬክ ስለ ዝኾነት ከምዚኣ ምስ ኮነት ብራውን ምስ ኮነት ከዓ ብስቴኪን ጌርክን ርኢኽን ተውፅኣ ማለት እዩ። ርኣ ማዕረ እያ ትኸውን። እንድሕር ማዕረ ከም ዝገበርክዎ ጌርክን ማዕረ እያ ትኾነልክን። ሕጂ ከምዚኣ ጌርክን ትርእያ ትኽእላኽን። ኣብኡ ከላ እታ ባክ ኦፍን ከላ ትርእያ ምእንታን ኣብ ቆሎ ክትገድፍኦ ሽዑ እንድሕር ከምዚ ላዕሊ ቀይሑ ክትከድንኦ ትኽእላኽን። ናይ ፓክ ፓፕያ ጌርክን ትኸድንኦ መሊሱ ኣብኡ ከሎ ክብለልክን ከይሓርር ምእንታን ትላዕሊ ከበስለልክን። እንተደይ ኮይኑ ግን ከምዚኣ ምስ ኮነት ግን ተውፅኣኽን። ሕጂ ከምዚ ገይረ ቆርፆ ኣለኹ ኣነ ዓቐን ስለ ዝደለኹ ንዓየ። ናይ ቢንያም ቶርታ ክገብረሉ። ቶርታ ደይኮነት ሕጂ እዚኣ ኬክ እያ። ፋንታ ኣብ ዓድና ስለ ዘለና ኢለ እየ፣ እታ ናይ ዓድና ስለ ዘይረኸብኩ ኣብዚ ግን ብናይ ፋንታ ናይዛ ዓዲ ገይረ ገይረሉ። ቢንያም፣ እዚኦም ዓዲ ፋንታ ክኾኑ እዮም ዝብልዋ፣ ንሕና ከዓ ቢንያም ክኾን ክንብላ ኢና፣ መዓልቲ ቢንያም ስለ ዝኾነ። ሕጂ ሽማንድ፣ ሰለስተ ሽማንድ ዝረኸኖ ብደንቢ ከምዚ ገይረ ሕውሶ። ዳሕራይ ከዓ እቲ ዛነ፣ ክልተ ዛነ ከዓ በይኑ በይኑ ገይረ ክወቕዖ እስካዕ ክሬም ዝኾነለይ። እዚኣ ሕጂ ኣብ ኣኸልቷ ሓንቲ ቫኒላ ስኮር ኣብታ ዛነ ማለት እዩ። ኣብዛ ሽላግሳነ ሕጂ ክወቕዓ እየ። ትሪኣ ኣለኽን። እሳ ብደንቢ ትወቕዓ እስካዕ በቃ ክሬም ትኸውን። ከምዚኣ ትሪኣ ዘለኽን፣ ከምዚኣ ምስ ኮነትልክን ሽዑ ናብቲ ሽማንዲ ትሕውሳ። እዚአን እተን ክልተ ዛነ ናብቲ ሰለስተ ሽማንዲ ማለት እዩ ትሕውሳ ኣለኽን። ሓዊስክን ከምዚኣ ጌርክን ትወቕዓኦ። ኣነ ሽኮር ኣይገብረለኒ ነዚአን፣ ብዙሕ ሽኮር ከይከውን ምእንታን። ከምዚኣ ጌርክን ሽዑ ነታ ኮኸን ምስ ቆረፅኳ ቤት ገይረ ኣለኹ። ከምዛ ዝገብራ ዘለኹ ጌርክን ትለኸያ። ከምዚኣ ምስ ተለኸየት፣ ምስ ዝሓለት ክዝሕል ኣለዋ ብደንብ፣ ዝሒልክን ተኾን ማለት እዩ። ድሓር ከምዚኣ ጌርክን ከዓ ትስልማ፣ ኣብ ዝደለኹም ኣብ ምስላም ክስልሞ ትኽእላኽን። ጥዕምቲ እያ። እዚኣ ከዓ ሲምሊ እዩ፣ ቅንፍር ቃርፋ ማለት እዩ ናይ ዓድና። በዚ ቃርፋ ጌርክን ሽዑ ትንስንሶ። ኣነ በዚ ናይ ፋርኬታን ማንካን ገይረ ዲዛይን ከውፀልክን ሓሲበ ነይረ። ክልተ ጥራይ ገይረ ገዲፈዮ፣ ግን ድሓን ብዝደለኹን ዲዛይን ንስኽን ክትገብራ ትኽእላኽን። ኖርማል ከምዚኣ ትሪኣ ዘለኽን ከምዚኣ ትብላዕ። ኣጋጣሚ ግን ናይ መዓልቲ ቢንያም ስለ ዝኾነት ሎም መዓልቲ ኢለ ብናይ ቢንያም ገይረያ ማለት እዩ። ንቢንያም ከዓ ምስ ስድራ ቤትካ፣ ምስ ሰበይትካ፣ ምስ ጓልካ እንቋዕ ሓጎሰካ። ሓይልን ጥዕናን ይሃብካ ኣምላኽ፣ ምስ ሓይልኻ ንበረልና። የቐንየለይ ይብለኩም ንኩልኹም። ጠጠው ኢልኩም ተጸበኹምን ዝሰማዕኩምን ሸር፣ ላይክ፣ ሳብስክራይብ ከዓ ኣይተቋርጹለይ።